ሰላም ሰላም ክቡራት ሰማዕቲ ናይዚ መደብ እዚ ድማ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላምን ምሕረትን ኣብ ልዕሌኹም ይውረድ። ስለምንታይ ሰብ ይስሕት? ዘይስሕት ከ ከመይ ዝበለ እዩ? ብዝብል ኣርእስቲ ካብ ቃል ኣምላኽ ከካፍለኩም እየ እሞ ነፍሲ ወከፍ የስተውዕል። ዘይስሕት ሰብ የለን። ምሁር ዘይምሁር ይስሕት፣ ዋላ ተማሂሩ ከሎ፣ ዓቢ ንእሽቶ፣ ዋላ ተመክሮ ከለዎ እቲ ዓቢ፣ ሰብኣይ ሰበይቲ ይስሕት፣ ሃብታም ድኻ ይስሕት፣ በዓል ስልጣን ተራ ሰብ ይስሕት። ዘይስሕት የለን። ብዘይካ ሓደ የሱስ ክርስቶስ ኣብ መጽሓፍ ቅዱስ ዘይተጋገየ፣ ዘይወደቐ፣ ሓጢኣት ዘይገበረ ወላ ሓደ የለን። ይስሕት። እምበኣር እንታይ እዩ ዘስሕተካ ክትፈልጥ? መብዛሕትኡ ሰብ ይስሕት። ኣነ ካብ ተመክሮ ዘመን ህይወተይ ክሪኦ ከለኹ፣ ኣብቲ ዝሰሓትኩሉ ስለምንታይ ስሒተ፣ ኣብቲ ካብ ስሕተት ዝደሓንኩሉ ኸ ከመይ ኢለ ድሒነ መርሚረ ምስ ቃል ኣምላኽ ኣጋናዚበ ከርእየካ እየ። ኣብቲ መጨረሻ ሰዓት ድማ ሕሙማት ተሊኹም፣ ጸላኢ ዝብለጸልኩም፣ ትጭነቑ፣ ኣጋንንቲ ዝበኣስኹም፣ ስም የሱስ ኣብ ልዕሊ ኩሉ በዓል ስልጣን እዩ እሞ እመን። ኣብቲ ዝሕመካ ኢድካ ኣንብር ምስ በልኩኻ ክትሓዊ እመን፣ ክትሓዊ እመኒ። ይኽእል እዩ እግዚኣብሔር በል። እምበኣር ንጸሊ። ስለምንታይ ሰብ ይስሕት? ዘይስሕት ከ ከመይ ዝበለ እዩ ብዝብል ኣርእስቲ ካብ ቃል ኣምላኽ ክርኢ ኢና። ቅዱስ ሰማያዊ እግዚኣብሔር ኣቦ፣ ኩሉ ሓቂ ካባኻ እዩ። ኩሉ ኣባኻ ዝተወከለ፣ ብኣኻ ዝተመርሐ ድማ ኣይስሕትን እዩ። ሰብ ግና ካብ ኣዳም ጀሚሩ ሄዋን ስሒታ፣ ስሒታ፣ ኣስሒታ። ሎሚ ኸ ዝስሕትን ዘስሕትን መሊኦም እዮም። እቲ መስሓቲ መጺኡ ንሄዋን ኣስሒትዋ፣ ንሳ ድማ ንኣዳም ኣስሒታቶ። ብስሓተ ሰብ ድማ ኩሉ ሰብ እቲ ሓደ ነቲ ሓደ ከስሕት ምድሪ ዓሪቡ። እግዚኣብሔር መን እዩ ዘይስሕት? ከይንስሕት እንታይ ክንገብር ይግብኣና? ብቅዱስ ቃልካ ነፍሲ ወከፍና ክትምህረናን ክትዛረበና ንጽሊ። ጎይታ፣ ከምኡ ስለ ትገብር የመስግነካ ኣለኹ። ኣብቲ መጨረሻ ነቶም ሓሚሞም ዘለዉ፣ ተስፋ ገይሮም ነዚ ቃል ዝሰምዕዎ ዘለዉ፣ ኢድካ ክዝርግሓሎም፣ መርገም ክስበር፣ ሰይጣን ክውቃዕ፣ ሕማም ክረግፍ፣ ቆጽሊ ከም ዝረግፍ፣ ሓራ ከተውፅኦም፣ ኣብ ሽምካ ተወኪሎም፣ ኣብ ደምካ ተወኪሎም፣ ሕድገት ሓጢኣት፣ ምሕረት፣ ፈውሲ ክረኽቡ ክትድግፎም ይልምነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ጀሚርና ስጋዕ ንውድእ ስለ ትድግፈና ተመስገን። ብየሱስ ስም ኣሜን። መበገሲ ትምህርተይ ኣብ ዘዳግም ክኸውን እዩ። ኣብ ዘዳግም ነቶም ደቂ እስራኤል ሙሴ ክዛረቦም ከሎ፣ ካብ ግብፂ ዝወፁ እዮም፣ ህዝቢ ኣምላኽ ተባሂሎም፣ ፋሲካ ኣብዒሎም፣ በቲ ደም ናይቲ ገንሸል ልዳውቶም ለኽዮም ሓራ ዝወፁ እዮም። ኣብ ምድረ በዳ እናተጓዕዙ ከለዉ ካብ ዝመሃሮም ትምህርቲ እንታይ ኢልዎም? ኣብ 13 ሓደ ነገር ተዛሪቦም፣ ኣብ 18 ሓደ ነገር ተዛሪቦም። ኣበይ? ኣብ ዘዳግም። ስምዑ እስከ፣ ኣስተውዕሉ እስከ። ዘዳግም 13 ካብ 1 ስጋዕ 7 ቢለ ከንብቦ እየ። ሕራይ፣ ኣብ ማእከልካ ነቢይ ወይ ሓላም ሕልምታት እንተ ተንስአ እሞ ምልክት ወይስ ተኣምራት እንተሃበካ፣ ወይ ከም ዝኸውን እዩ፣ ከም ዝኸውን እዩ ዝብለካ ዘለኹ፣ ሓደ መዓልቲ ከም ዝፍጸም ነግረካ ኣለኹ፣ ሽዑ ምልክት እዝን እዝን ክትርኢ ኢኻ ይብለካ ኸውን። እቲ ምልክት ወይ ተኣምራት ከኣ ከምቲ ዝበለካ እንተኾነ፣ ደድሕሪ ዘይትፈልጦም ካልኦት ኣማልኽቲ ንኺድ እሞ ነገልግሎም እንተበለካ፣ ዋና ዕላምኡ ሕጂ ካብቲ መስመር ከውፅኣካ እዩ። ምስ ተፈጸመ እቲ ትንቢት፣ እቲ ራእይ፣ እቲ ሕልሚ ሲ እምበኣር እዚ ካብ ኮነ ኢሉስ ናብ ካልእ ንክወስደካ እዩ እቲ ዕላማ። ገለ ደልዩካ ኣሎ እንተበለካ፣ ንእግዚኣብሔር ኣምላኽኩም የጠንቅቖም እዩ ዘሎ። ብኹሉ ልብኹም፣ ዘይተመቕለ ልቢ፣ ንኻልኦት ዘይከው፣ ኩሉ ልቢ እንታይ ኢሉ? በይኑ እግዚኣብሔር ክብሕቶ። ብኹሉ ልብኹምን ብኹሉ ነፍስኹምን፣ ኣእምሮ፣ ናይ ነፍሲ ዋና ክፍሊ ኣእምሮ እዩ። ብኹሉ ነፍስኹምን እተፍቅርዎ እንተ ኾይንኩም፣ ምእንቲ ክፈልጥ እግዚኣብሔር ኣምላኽኩም ክፍትነኩም እዩ። ፈተና የሕልፈልካ። ኣማኒ ጸኒሕካ ጠንቋሊ ገለ ምስ በለካ እሞ ምስ ተፈጸመ ኣብ ጠንቋሊ ግበሮ ዝበለካ እንዲኻ ትገብር። በጊዕ ሕረ ዝብለካ፣ ደርሆ ሕረ ዝብለካ ጥፉእ፣ ጥፍእቲ። ስማዕ፣ ተጋጊኻ ኣለኻ። ዋላ ይፈጸምቲ ትንቢቱ፣ ዋላ ይፈጸምቲ ዝበሎ ቃል፣ ዋላ እቲ ሕልሙ ይፈጸም፣ ዋላ ዝበሎ ቃል ይፈጸም። ብሽም ምፍጻም ኣይኮነን። ደድሕሪ እግዚኣብሔር፣ እንታይ ኢልዎም? ክፍትነኩም እዩ እሞ ነቲ ነቢይቲ ወይ ነቲ ሓላም ሕልምታት እቲ ቃሉ ኣይትስማዕ። ደድሕሪ እግዚኣብሔር ኣምላኽኩም ሰዓቡ፣ ሓደ። ንዕኡ ድማ ፍርሁ፣ ክልተ። ንትእዛዛቱ እውን ሓሉ፣ ሰለስተ። ቃሉ ድማ ስምዑ፣ ኣርባዕተ። ንዕኡ ኸዓ ኣገልግሉ፣ ሓሙሽተ። ምስኡ እውን ልገቡ፣ ሽዱሽተ። በይኑ ንሱ ሓደ ኣምላኽ ጥራይ በይኑ። ካልእ ትሕውስ ትጠፍእ፣ ትጠፍኢ። ኣይሰምዖና እዚ ንዓይ ይዛረብ ከም ዘለኹ ጌርካ ትቆጽር ትኾንካ ደርብዮ። ክድርብየካ እዩ እግዚኣብሔር፣ ክድርብየኪ እዩ። ቃሉ ኣብ ምድሪ ይወድቕን። ስማዕ፣ ካብታ እግዚኣብሔር ኣምላኽካ ክትከዳ ዝኣዘዘካ መንገዲ ይቕረታ፣ ከግልሰካ፣ ካብቲ ካብ ምድሪ ግብፂ ዘውፃእኩም፣ ካብ ቤት ባርነት ድማ ዘድሓነኩም እግዚኣብሔር ኣምላኽኩም ከዕልወኩም ተዛሪቡ እዩ እሞ፣ እቲ ነቢይቲ ወይ እቲ ሓላም ሕልምታት እቲ ይሙት። በዚ ኸምዚ ነቲ ክፉእ ካብ ማእከልካ ኣርሕቆ። ጠንቋሊ ገብር ዶ ኸምኡ? እወ። ኣስማተኛ ኸምኡ ገብር ዶ? እወ። ደጋሚ ኸምኡ ገብር ዶ? እወ። ፈላጢ ኸምኡ ገብር ዶ? ፈላጢት? እወ። ከጥፍኣካ ደልዩ። ስለዚ እግዚኣብሔር ከምዚ ስለ ዝበሎም ሳኦል ንኹሎም ጠንቆልቲ ብታ ሃገር ዝነበሩ ኣጥፊእዎም። ንስኻ ግን ስቕ ኢልካ ኢኻ። ስማዕ፣ ብዘይካ እግዚኣብሔር ካልእ ተኣምን ክትጠፍእ ኢኻ፣ ክትጠፍእ ኢኻ። ስማዕ እብለካ ኣለኹ፣ ኣስተውዕል። በይኑ እግዚኣብሔር ሰማይን ምድርን ዝፈጠረ፣ ናብ ምህላው ዘምፀ ብጀክኡ፣ ወሃቢ ንሱ፣ ጓሳ ንሱ፣ ኣቦ ንሱ፣ መጋቢ ንሱ፣ ዘምፀ ንሱ፣ ሰማይን ምድርን ዝፈጠረ ንሱ። መን ሓውስ ኢሉካ? ፍጡር ዶ ንእግዚኣብሔር ክውክል ይኽእል እዩ? ፍጡርን ፈጣርን በበይኖም እዮም። ኣምላኽን ዘይ ኣምላኽን በበይኖም እዮም። ኣማልኽቲ ገብር ዶ ሸይጣን የፍርሃካ ዶ? ኣብዚ ግን ንዕኡ ፍርሁ ኢሉካ። በይኑ ካልእ ትፈርሆ ተልዩካ ንሱ ኣምላኽካ እዩ። ሞት ዝፈርህ ሞት ኣምላኽ እዩ። ንሞት ስዒርዎ እዩ ጎይታ። ሰብ ዝፈርህ ሰብ ኣምላኽ እዩ። ንሰብ ፍራህ ኣይበለካን፣ ኣኽብር እምበር፣ ኣኽብር እምበር ፍራህ ኣይበለካን። ሰብ ከ ክፍራህ ደሊ ገለ ከም ዝገብር ገይሩ ከሪአካ ኣይትፍራህ፣ ኣይትፍራህ እብለካ ኣለኹ። ጀጃው ከይገብረካ፣ ፈራህ ከይገብረካ ኣይትፍራህ እዩ ዝብል እግዚኣብሔር። ብዘይካ እግዚኣብሔር በይኑ ካልእ ኣይትፍራህ ኢልዎ ንኢሳይያስ ምዕራፍ 8 ካብ ቁፅሪ 12 ኣንብቡ። በይንኻ ንዓይ ጥራይ ፍራህ ኢልዎ። ሕራይ። ስለዚ እቲ ዝበሎ ኩሉ ምስ ተፈጸመ የጥፍኣካ። ሕልሚ ሓሊመ ሓሊመ እናበለ ዘጥፍኣካ ኣሎ ዶ? ከምዚ ሓሊመልካ፣ ከምዚ ሓሊመልኪ። ኣየናይቲ ሕልሚ? ናይ መን ሕልሚ? ትንቢት ዝንበዩ እኮ ኣለዉ። ናይ መን ትንቢት? ሕልሚ፣ ትንቢት፣ ራእይ ኣብ ሰለስተ እዩ ዝኽፈል። ካብ እግዚኣብሔር ዝመጽእ ሕልሚ፣ ራእይ፣ ትንቢት ኣሎ። ካብ ሰይጣን፣ ካብ ጠንቋሊ፣ ካብ ሓሳዊ ነቢ ዝመጽእ ትንቢት ኣሎ። ካብ ርእስኻ ሕልሚ ንሓልም ኢና። ሰብ ይሓልም እዩ። ከልቢ እኮ ሓልም። ስለዚ ምስ ርእስኻ ተተሓዘ ከዓ ሕልሚ ኣሎ ናይ ገዛ ርእስኻ። ሕልሚ ልብኻ፣ ራእይ ልብኻ፣ ትንቢት ልብኻ ዘይኮነ እኮ ስቕ ኢሉ ሰብ ይዛረብ እዩ። ተኣምኖ ትጋገ። በይኑ እግዚኣብሔር ጥራይ ዝእምን። ሕራይ። ስለምንታይ እምበኣር ሰብ ይስሕት? ዘስሕቶ ክነግረካ ገለ ሽግራት ይገጥሞ እሞ ካብ ሽግሩ መፍትሒ ክረክብ ክብል ናብ ዘይከደ ይብሉ። ጠፍእ ትጠፍኢ። ኣብ ዘዳግም ከዓ ዝበልክዋ ምዕራፍ 18 ንስኻ ምስ ጥንቆላ ተተሓዘ እንድዩ ኣጽንቶም ኣርሕቆም ኢልዎም። ህዝበይ ኣብ ሓበሻ ዘለኻ፣ ኣብ ኢትዮጵያ፣ ኣብ ኤርትራ፣ ኣብ ካልእ ብፍላይ ኣፍሪቃ ብምሉኡ ብጠንቋል ዝተታሕዘ እዩ። ሱዳን፣ ናይጀርያ፣ ገለመለ ጥንቆላ፣ ድግምቲ፣ ገለመለ ዝመልአ ህዝቢ እታ። ስማዕ፣ እንታይ ኢልዎም ኣብ ዘዳግም 18 ቁፅሪ 18፣ ከማኻ ዝበለ ነቢ ካብ ማእከል ኣሕዋቶም ከተንስኣሎም እየ እሞ ቃለይ ከዓ ኣብ ኣፉ ኸንብር እየ፣ ንሱ ድማ ዝኣዘዘኩም ኩሉ ክነግረኩም እዩ። ሙሴ ይዛረብ ዘሎ ከምዚ ኸማይ ዝበለ ነቢ። እዚ ሕጂ መን እዩ? ክርስቶስ እዩ ዘመልክት ዘሎ። ክርስቶስ ሓደ መዓልቲ ከም ዝመጽእ ይንበየሎም ኣሎ ሙሴ። ኣበይ ትረኽቦ? ግብሪ ሃዋርያ 3። ከምቲ ሙሴ ተዛረቦ ከምዚ ኸማይ ዝበለ ነቢ ከተንስኣልኩም እየ፣ ንዑ ዘይትሰምዕ ነፍሲ ካብ ህዝባ ክትብንቆስ እያ ኢልዎ። ኣበይ? ግብሪ ሃዋርያት ምዕራፍ 3 ጴጥሮስ ክሰብኽ ከሎ። ሕራይ እንታይ ኢልዎም? ክነግረኩም እዩ። ይኸውን ድማ ነቲ ብስመይ ዝዛረብ ዘረባ ዘይሰምዕ ሰብ ኣነ ካብኡ ክደልዮ እየ። እቲ ብድፍረቱ ብስመይ ዘይኣዘዝክዎ ዝዛረብ ነቢ ወይ ብስም ካልኦት ኣማልኽቲ ዝዛረብ እቲ ነቢቲ ይሙት ከዓ ኢሉ። እዚ ይሙት። የስሕት እንዲ ዘሎ። ብልብኻ ድማ እቲ እግዚኣብሔር ዘይተዛረቦ ነገር ከመይ ገይረ እፈልጦ እንተበልካ፣ እቲ ነቢይቲ ብስም እግዚኣብሔር ምስ ተዛረበ፣ እቲ ነገር ከዓ እንተኾነ፣ እባ እንተዘይኮነ፣ እንተዘይተፈጸመ፣ እዚ እግዚኣብሔር ዘይተዛረቦ ምዃኑ ምልክቱ ይኹንካ ኢሉ። ኣብቲ ይፍጸም ኣሎ፣ ኣብዚ ከዓ ይፍጸም ኣሎ። ፍልልዩ ግን እንታይ? ብሽም እግዚኣብሔር ይዛረበካ ኣሎ። ኣብቲ ብስም እግዚኣብሔር ኣይተዛረበን፣ ሓሊመ ርኤ ጥራይ ዝብል ዘሎ ኢልኒ ገለ መለ ከይብለካ ክእል እዩ። ኣብዚ ግን እግዚኣብሔር ኢልኒ ይብል ኣሎ። እግዚኣብሔር ኢልኒ እንተዘይተፈጸመ ሓሳዊ፣ ዋላ ቤት ኣምላኽ ዘሎ ይኹን። He's a liar። ሕራይ እሞ ንሰብ እንታይ የስሕቶ? ንሰብ ዘስሕቶ ክነግረኩም ብዙሕ እዩ። እንታይ? ሕልሚ፣ ትንቢት፣ ራእይ፣ ሰይጣን፣ ጠንቋሊ፣ ደጋሚ፣ ፈላጢ፣ ሓሳዊ ነቢ፣ ሓሳዊ መምህር። ካልእ ከ? ትምኒቱ፣ ትምኒትካ ኣብ ውሽጥኻ ዘሎ ትዕቢት፣ ትምክሕቲ፣ ድንቁርና የስሕተካ። ዘይትፈልጥ ትኾንካ የታልሉኻ። ትዕበት ትኾንካ ትወድቕ። ንትዕቢት ንውድቀት መን ድያ ትቕድማ? ትዕቢት። ኣብ ሰበ ስልጣን ክወድቁ ከለዉ ብትዕቢት፣ ኣብ ፈላጣት ክወድቁ ከለዉ ብትምክሕቲ ትወድቕ። ትምኒት ከኣ ኣለዎ ወዲ ሰብ ይምነ። ኣብ ኢያሱ ምዕራፍ 7 ኩሉ ዘረፍኩሞ ንእግዚኣብሔር ይኹን ኢልዎም ኢያሱ። ኣካን ዝበሃል ግን ተመኒዩ ወርቅን ባርኖስን ካብቲ እግዚኣብሔር ዝሓረሞ ወሲዱ ብትምኒቱ ጠፍእ። ብድንቁርና ፍልጠት ዘይብልካ ትጠፍእ። ህዝበይ ሰኣን ፍልጠት ይጠፍእ እኮ ኢሉ እኮ። ሆሴ 4 ቁፅሪ 6 ህዝበይ ይብል ኣሎ። እታ ህዝበይ ተይሉ እግዚኣብሔር ሲ ወላ ኣማኒ ዘይትኸውን፣ ወላ ኣማኒ ዘይትኸውን። ስማዕ፣ ኣስተውዕል እብለካ ኣለኹ። ገሊኡ ኸ ስልጣን ይደሊ። ኣብ ዘኍልቍ 16 ስልጣን ምድላዮም ኣጥፊእዎ። ምድሪ ተኸፊታ ውሒጣቶ። ስልጣን ገለ ክትከውን ናይ ሰብ ቦታ ቅንኢ ትሕዝ እሞ፣ ከምቲ ሳኦል ንዳዊት ዘሳጎጎ፣ ጽቡቕ ገይሩ ከሎ ዋላ ዓመፀኛ እዩ ወዲ ሰብ። ስለዚ ነቲ ሓደ ሸንዲሕካ፣ ነቲ ሓደ ሸንዲሕካ ስልጣን ክትሕዝ ትደሊ ትኾንካ ወይ ገለ ክትከውን ትደሊ ትኾንካ ክትጠፍእ ኢኻ። ትምኒትካ ከስሕተካ እዩ። ስለዚ እቲ ደው ኢሎ ዘሎ ዝመስሎ ኢሉ ደው ኢልካ ከመስለካ ክእል እዩ። ኣነ ይወድቕን እየ ክትብል ትኽእል ትኸውን። ጴጥሮስ ተመኪሑ ትምክሕቲ እኮ ኢለካ፣ ካብቲ እዚኦም ተኻሓዱኻ ኣነ ይክሕደካን እየ። እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ ዝበሎ ንኣማኒ እምበር ንዘይኣማኒ ከይመስለካ። ጳውሎስ ኣብ ቀዳማይ ቆሮንቶስ ምዕራፍ 10 ተስተውዕል እንተኾንካ፣ ተስተውዕሉ ትኾንኪ። ኣብ ቀዳማይ ቆሮንጦስ ምዕራፍ 10 ሃዋርያ ጳውሎስ እንታይ ኢሉ? ዘገርም ቃል ተዛሪቡ። እቲ ደው ኢሉ ዘሎ ዝመስሎ ከይወድቕ ኢሉ ጠንቀቕ ኢሉ። ደቂ እስራኤል ኩሎም ወዲቖም እዮም፣ እቲ ሓደ በቲ ሓደ፣ እቲ ሓደ በቲ ሓደ ስሒቱ ኢልዎም። እዚ ኸዓ ከምቲ ንሳቶም እተመነይዎ ንሕና ነቲ እኩይ ምእንቲ ኸይንምነ፣ 10ይ ምዕራፍ ቁፅሪ 6 ጀሚረ እየ ዘንብብ ዘለኹ። ቀዳማይ ቆሮንጦስ ከይንምነ መለበሚ ኾነልና። እምበኣር ከ እቲ ህዝቢ ክበልዕ ክሰቲ ተቐመጠ። መን? እቲ ኣማኒ ዝበሃል ካብ ግብፂ ዝወፀ ክሰሓቑ እንተሰአ ክራኸስ ማለት እዩ። ትበልዕ ትሰቲ ትራኸስ ትተናኸፍ። ስማዕ፣ ክሰሓቑ እንተንስአ ዝብል ከም ተጻሕፈ፣ ከምቶም ገሊኦም መምለኽ ጣዖት ኣይትኹኑ። ኣብ ጣዖት ኣምሊኾም ኣምላኽ ኣድሒንዎም ተኣምራት ገይሩ ብሓደ ኤርትራ ዘሳገሮም ህዝቢ ጣዖት ከምልኹ ትጽበዮ ትወድቕ ኣብ ውሽጥኻ እንዲ ይጸንሕ። ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝወደቑ። ሕዝን እዩ። ኣይንመንዝር። ከምቲ ገሊኣቶም ዝፈተንዎ እሞ በትማን ዝጠፍኡ ንክርስቶስ ኣይንፈትኖ። ከምቲ ገሊኣቶም ዘዕዘምዘሙ ዘጉረምረሙ እሞ እቲ መጥፍኢ ዘጥፍኦም ኣይነዕዘምዝም ኣይነጉረምርም። እዚ ኩሉ መለበሚ ክኸውን እዩ በፂሕዎም። ንዓና መወዳእታ ዘመን ዘርከበና ኸ፣ ንተግሳጽ። ቁፅሪ 12 ሽዑ እንታይ ኢሉ? እቲ ደው ኢሉ ዘሎ ዝመስሎ ዘውድቆ ምስኡ ኣሎ። ዘውደቐካ ምሳኻ ኣሎ። ምሳኻ ኣሎ እቲ ሎሚ ድሓን ጽባሕ ከ ኣብ ኣምላኽ ተወከል። ካብ ትምክሕትኻ ውፃእ። ባዕለ ይፈልጥ ኣይትበል። መፅሓፍ ምሳሌ ምዕራፍ 3 ካብ 1 ስጋዕ 7። ስማዕታ፣ ስማዕ እብለካ ኣለኹ። ዝወዓለን ገርካ ዝሰሓተን ከድካ ተመክሮ ስለ ዘለኒ ነግረካ ኣለኹ። ትሰምዕ እንተኾንካ፣ ትሰምዕ እንተኾንኪ ስማዕ። ስማዕታ፣ ስማዕ። ከይትስሕት ደሊ ዶ? ጣዖት ኣምሊኾም፣ ዓመፅ፣ ሓጢኣት፣ ትምኒት ከዓ ናይ ምልሓም ተኽእሎ ኣሎ። ሓደ ዓመፀኛ እንተኾይኑ ምስኡ ክትዕምፅ ደልየካ። ስለዚ እቲ ጥቓኻ ዘሎ ናብ ስሕተት ከይወስደካ ከዓ ተጠንቀቕ። ጥራይ ርእስኻ ኣይኮነ። ስማዕ፣ ኣስተውዕል። እሞ እንታይ ክገብር ትብል ትኸውን? ኣብ እግዚኣብሔር ተወከል፣ ቃል ኣምላኽ ኣንብብ፣ ኣብ እግዚኣብሔር ተጸጋዕ፣ ጸሊ፣ ምርሓኒ በሎ ንእግዚኣብሔር። ካብኡ ተረፈ ጠፊ። እሞ እዚኣቶም ኩሎም ስሒቶም። ኣብ ማቴዎስ ምዕራፍ 15 ባህሊ ሃይማኖት ሒዞም ቃል ኣምላኽ ዝብሎ ገዲፎም፣ እቲ ቃል ኣምላኽ ገዲፎም ባህሊ መሃርዎ ይስሕቱ። ማቴዎስ 15፣ ማቴዎስ 22 ከ ሰኣን ፍልጠትኩም ትስሕቱ ኢልዎም። ንመን? ሰዱቃውያን። ኣመንቲ እኳ መራሕቲ ህዝቢ፣ መራሕቲ ህዝቢ ዝበሃሉስ መራሒ ስለ ዝኾንካ፣ መራሒ ሃይማኖት ስለ ዝኾንካ ኣይትጋገን ኢሎምኻ። ስማዕ፣ ወይለኻ ስማዕ እብለካ ኣለኹ። ስማዕ፣ ኣስተውዕል። ማቴዎስ 15 ኢለካ፣ ሰምዕ ትኾንካ፣ ክትምርምር ድማ ትደሊ ትኾንካ። ሽዑ ጸሓፍትን ፈሪሳውያንን ካብ ኢየሩሳሌም ናብ የሱስ መጺኦም፣ ስለምንታይ ስርዓት ዓበይቲ የፍርሱ ኣለዉ ደቀ መዛሙርትኻ ኢሎሞ። እንታይ ኢልዎም ጎይታ? ንሱ መሊሱ በሎም ክርስቶስ፣ ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ፣ ቃል ኣምላኽ ተፍርሱ ኣለኹም? ኣምላኽ ኣቦኻን ኣዴኻን ኣኽብር ይብል፣ ንስኻትኩም ግና ትልውጥዎ ኢልዎም። ድሓርቶም ደቀ መዛሙርቲ ፍልጠት ስለ ዘይነበሮም ተዓንቂፎም እምበር ኢሎም። እንታይ ኢልዎም ሽዑ ጎይታ? ናይ ሰማይ ኣቦይ ዘይተኸሎ፣ እቲ ኣብ ውሽጥኻ ዘሎ ዝኣተወ ቃልሲ መንፈስ ቅዱስ ዝመሃረካ ድዩ? ካብ ቃል እግዚኣብሔር ዝረኸብካዮ ድዩ? ካብ ተረፈ ትወድቕ። ናይ ሰማይ ኣቦይ ዘይተኸሎ ዘበለ ኩሉ ተኽሊ ብስሩ ክምንቆስ እዩ። ሕደግዎም፣ ዕውራት መራሕቲ ዕውራት እዮም። ንዕውር ዕውር ተመርሖ፣ ክልቲኦም ኣብ ጉድጓድ ይወድቁ ኢሉ። ትወድቕ። ዕውር ተመሪሑካ፣ መራሒኻ፣ ዋላ መራሕ ሃገር ይኹን፣ መራሕ ሃይማኖት ይኹን፣ መራሕ ቤት ትምህርቲ ይኹን፣ መራሕ ከም ወላዲ መራሒ ይኹን፣ ወላዲ መራሒ እዩ። ኣቦኻ ዝሰሓተ እንተኾይነ ትስሕት። መራሕ ሃይማኖትካ ዝሰሓተ እንተኾይነ ትስሕት። መራሕ ሃገርካ ዝሰሓተ እንተኾይነ ትስሕት። ትስሕት። ወይለኻ ኣብ ቤት ትምህርቲ ክሕደት እናመሃሩ ንኹሎም ተምሃሮ ዘኽሓድዎም መምሃራን የለውን ድዮም? የለውን ኢሎምኻ? ስማዕ፣ ኣስተውዕል እብለካ ኣለኹ። ኩሉ ይስሕት። ስለዚ ተጠንቂቕካ ተመላለስ። እምበኣር ኣብ 22 እንተኸይድና ኸዓ፣ ፈሊጥና ኣለና ኢሎም እንድዮም ንየሱስ ክምርምርዎ መጺኦም። ቁጽሪ 23 ማቴዎስ 22፣ በታ መዓልቲ እቲኣ ትንሳኤ የልቦን ዝብሉ ሰዱቃውያን ናብኡ መጹ። ከምዚ ኢሎም ድማ ሓተትዎ፣ መምህር፣ ፈሊጥና ኣለና ኢሎም እንድዮም። ሓደ ሰብኣይ ንሓን ሰበይቲ ምስ ተመርዓዋሲ፣ ደሓር እታ ሰበይቲ ውላድ ከይወለደት፣ እቲ ሰብኣይ ሞይቱ። በቲ ሕጊ ዝብሎ ድማ ውርሻ መታን ክገድፈሉ ንሓውስ ሓዊ የእትዋ እዩ ዝብል። ደሓር ሸውዓተ ኣሕዋት ነይሮምሲ፣ እቲ ሓደ ኸዓ ሞይቱ ከይወለደ፣ እቲ ሓደ ኸዓ ሞይቱ፣ ሸውዓቲኦም ሞይቶም። እታ ሰበይቲ ኣብቲ ሰማይ ምስ ከደት ሰይቲ መኖም ክትከውን እያ? ሰበይትኻ ትርሓቕ። ደንቆሮ። ኣብ ሰማይ መርዓ ኣሎ ኢሎምኻ? ኣብ መንግስቲ ኣምላኽ መርዓ ኣሎ ኢልዎ? እንታይ ኢልዎም ሽዑ? እቲ ሳልሳይ፣ እቲ ራብዓይ ሞይቱ ኢሎሞ። ድሕሪ ኩሎም ከኣ እታ ሰበይቲ ሞተት። ኩሎም ኣእትዮምዋ ነይሮም እዮም እሞ፣ ብትንሳኤ ካብዞም ሸውዓተ እዚኣቶም ሰይቲ መኖም ክትከውን እያ? የሱስ መለሰ በሎም እውን፣ መጽሓፍቲ ትፈልጥ ትስሕት፣ ቃል ኣምላኽ ኣይትፈልጥን ትስሕት። መጽሓፍቲ ወይስ ሓይሊ ኣምላኽ ሰኣን ምፍላጥኩም ትጋገዩ፣ ትስሕቱ ኣለኹም። ኣብ ትንሳኤ ኢልዎም፣ ከም መላእኽቲ ኣምላኽ ኣብ ሰማይ እዮም እምበር ኣየእትዉ ኣየተኣታትዉ። ብዛዕባ ትንሳኤ ምዉታት ግና እቲ ካብ ኣምላኽ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን እየ እተባህለልኩም ዶ ኣየንበብኩምን ኢኹም? የንብብዎ እኮ እዮም ከኣ፣ ስለ ዘይተኸፍተሎም እምበር። እግዚኣብሔር ከስ ኣምላኽ ህያዋን እዩ እምበር ኣምላኽ ምዉታት ኣይኮነን። ኣብርሃም ምስ ሞተስ፣ ስቲል ኣምላኹ እዩ። ይስሐቅ ምስ ሞተ፣ ያዕቆብ ምስ ሞተ። ስለዚ ዘመን ኣይሓጽሮን እዩ ንእግዚኣብሔር። ስማዕ፣ ኣምላኽ ህያዋንን ኣምላኽ ምዉታንን እዩ እግዚኣብሔር። ኣብ ሰማይ ከመይ ክትከውን? ሰነፍ። ሓሶት ትምህርቲ ናይ ገሊኦም ሃይማኖት፣ ቅተል እሞ ሰብ 72 ደናግል ክጸንሓኻ እየን። ኣብዚ ምድሪ የለዋን ድየን 72 ኣብ ሰማይ ጽበ? ነውሪ፣ ብዕልግና እብለካ ኣለኹ በኢየሱስ። ኣብዚ ተሳኢነን ድየን ደቂ ኣንስትዮ ደኣ? 72 ደናግል ክጸንሓኻ እየን? ነውራም፣ ነውራም፣ ነውራም እብለካ ኣለኹ። ኣብ ምድሪ ኣንስቲ ተሳኢነን፣ ኣብ ሰማይ፣ ኣብ ሰማይ ናይ ጽድቂ ቦታ እዩ፣ ናይ ቅድስና ቦታ እዩ፣ ናይ መዝሙር ቦታ እዩ፣ ናይ ፍርሃት እግዚኣብሔርን ንእግዚኣብሔር ክብሪ ሂብካ እትሰግደሉን ስፍራ እዩ እብለካ ኣለኹ። ሃለውለው ኣይትበል። ነውሪ። ባዕልኻ ብኣእምሮኻ ኸ ዘይትምርምር። ወላ እቲ መጽሓፍካ ከምኡ እንተበለ። ቁሩብ ኣእምሮ የብልካን ዲኻ? ዋይ ከምኡ ይብለኒ ትብልን? ሆይለኻ። ስማዕ፣ ኣስተውዕል እብለካ ኣለኹ። ስለዚ ስለምንታይ ሰብ ይስሕት? ደው ኢሉ ዘሎ ክመስሎ ከሎ፣ ክምካሕ ከሎ፣ ሓደ። ትምኒት፣ ክልተ። እንተ ደኣ ክትህብትም ትደሊ ኾንካ፣ ስልጣን ትደሊ ኾንካ፣ ገለ ኣምላኽ ከይሃበካ፣ ሃብቲ፣ ስልጣን፣ ሓይሊ፣ ጥበብ፣ ክብሪ፣ ገለ ብገለ ጥራይ ኣምጽኣ እምበር ትደሊ ተኾንካ፣ ሰብ ክትዕምጽ ኢኻ፣ ከተጥፍእ ኢኻ፣ ሸይጣን ከኣ ክቕርበልካ እዩ። ንየሱስ ቀሪቡሉ እንዲ። ኩለን መንግስቲ ዓለምን ክብረተንን ሓይለንን ኣርኣዮ። እንተ ደኣ ሰጊድካለይ፣ ኣይሰግድን ንዓኻ፣ ዝህብ እግዚኣብሔር ኢልዎ። ብመንገዲ ኣምላኽ ዘይትረኽቦ ዘበለ፣ ዋላ መንፈሳዊ ኹን፣ ተማጣጢርካ ቦታ ክትሕዝ ወይ ኣገልጋሊ ክትከውን፣ ገለ ክትከውን፣ ገለ ክትከውን ትደሊ ተኾንካ፣ ክትጠፍእ ኢኻ፣ ክስሕተካ እዩ ሸይጣን። ክቕርበልካ እዩ፣ ክቕርበልኪ እዩ። እግዚኣብሔር ጓሳየ እዩ በል። ዳዊት፣ እግዚኣብሔር ጓሳየ እዩ። ሓይሊ ትበኒ፣ ተበርትዓኒ፣ ትረድኣኒ ንስኻ ኢኻ ኢሉ። ዳዊት ንእግዚኣብሔር ብኹሉ እዩ ዝፈልጦ። ተለማሚድዎ እዩ። ከም ሰብ ስሒቱ እኳ እንተኾነ፣ ሃብቲ ናትካ፣ ጥበብ ናትካ፣ ሓይሊ ናትካ፣ መዝሙር ክብሪ ናትካ፣ ስልጣን ናትካ፣ ባዕሉ ይደለየ ስልጣን። ስልጣን ክትሕዝ ኢሎም እቶም ምስኡ ዘሳጎጎም ሳኦል፣ ሎሚ እያ እታ መዓልቲ ኢሎሞ እንድዮም። ኖ። እግዚኣብሔር ከኣ ብዕሽነቱ ጨርቂ ናይ ሳኦል ክሕዝ ተደለ፣ ግደፍ ኢልዎ እግዚኣብሔር። ግደፍ! ዋይ! ካብ ኣምላኽ ክረኽቦ ግዲ። ስልጣን ካብ ኣምላኽ ትደሊ፣ ሃብቲ ካብ ኣምላኽ ትደሊ፣ ክብሪ ካብ ኣምላኽ ትደሊ ትኾንካ ትጽበ። ስለዚ ያዕቆብ ምዕራፍ 1፣ ምዕራፍ 5፣ ቀዳማይ ጴጥሮስ ምዕራፍ 5 ቁጽሪ 7 ከምዚ ይብለካ፣ ብግዚኡ ንሱ ልዕል ከብለኩም እዩ እሞ፣ ብግዚኡ ንሱ ልዕል ከብለኩም እዩ እሞ፣ ኣብ ትሕታ ጽንዕቲ ኢድ ኣምላኽ ትሕት በሉ ኢሉ። መዓልቲ ኣለዎታ ፓስተር ክትከውን ብዘይ ግዚኡ ትደሊ፣ ቀሺ ክትከውን ብዘይ ግዚኡ ትደሊ፣ ገለ በዓል ስልጣን ክትከውን ብዘይ ግዚኡ ትደሊ፣ ከጥፍኣካ እግዚኣብሔር። ኩሉ ክብረት፣ ኩሉ ሃብቲ፣ ኩሉ ጥበብ፣ ኩሉ ሓይሊ፣ ኩሉ ስልጣን ናይ እግዚኣብሔር እዩ። የሱስ እሞ ተቐቢልዎ ዶ ድሓር? ካብ እግዚኣብሔር ክብሪ ተጸብዩ፣ ካብ እግዚኣብሔር ዓወት ተጸብዩ፣ ካብ እግዚኣብሔር ክብሪ ተጸብዩ፣ ብግዚኡ ረኺብዎ። ሕጂ ኣብ የማን ግርማ ተቐሚጡ ኣሎ። ኣብ ልዕሊ ኩሉ ሕልቅነታት፣ ስልጣናት፣ ሽመታት ልዕል ዝበለ ጎይታ፣ ክብሪ ንስሙ ይኹን። ሸይጣን ከ ዘይናቱ ክደሊ፣ ከም ኣምላኽ ክኸውን ተመንዩ። ኢሳያስ ምዕራፍ 14፣ ጻሕ ሓቢሉ ካውልቆ እግዚኣብሔር። ጻሕ ክትብል ኢኻ፣ ጻሕ ክትብል ኢኻ። ነግረካ ኣለኹ፣ መዓልተ ጸበብለካ ኣለኹ፣ ከውድቐካ እዩ ወረ። እግዚኣብሔር ግድፍ ምስ በለካ ዘይግቡር ክትገብር ኢኻ፣ ዘይግቡር ክትገብር ኢኻ። እግዚኣብሔር ሕጂ ስቕ ብለካ። ንጴጥሮስ ከም ዝሓደጎ ሓድገካ፣ ንሳኦል ከም ዝሓደጎ ሓድገካ። ትዋረድ ሽዑ ወይለ ኢኻ። ንኹሉ ግዜ ኣለዎ፣ ንኹሉ ግዜ ኣለዎ። እምበር ዘስሕቱ መነ መን እዮም? ነጊረካ እየ። ሰይጣን የስሕት፣ መራሒ የስሕት፣ ጠንቋል የስሕት፣ ደጋሚ የስሕት፣ ሓሳዊ ነቢ የስሕት፣ ትምኒትካ የስሕት፣ ትምኒት ናትካ፣ ትዕቢት የስሕት፣ ትምክሕቲ የውድቕ፣ ድንቁርና ኸ የጋጊ። ስማዕ፣ ዝስሕቱ ኸ መነ መን እዮም? ዓያሹ ትስሕት፣ ቆልዓ ይስሕት። ብኣእምሮ ንበር፣ ብምስትውዓል ንበር። ሕራይ እምበር ሰብ ብትምኒቱ ተሳሒቡ ይወድቕ ኢሉ ያዕቆብ ምዕራፍ 1 ካብ 13 ጀሚርካ ኣንብቡ። ትስሕት፣ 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 ትስሕት። ሰብ ብገዛእ ትምኒቱ ተሳሒቡ ይወድቕ ኢሉ። ትምኒት ምስ ጸነሰት ንሓጢኣት ትወልዶ፣ ሓጢኣት ምስ ጸነሰ ንሞት ትወልዶ። ውፅኢት ናይ ሓጢኣት ንሱ እዩ። ደው ኢልካ ክመስለካ ከሎ ከም ትወድቕ ፍለጥ። ቅድም መንግስቲ ኣምላኽን ጽድቁን ድለ፣ እቲ ዘድልየካ ክውስኸልካ። ክትመጣጠር ገንዘብ ክትብል ኣብኡ ትኸይድ። ክንደይ ነጋዶ፣ ክንደይ ነጋዶ፣ ክንደይ ነጋዶ ኣመንቲ ነይሮም ዝወደቑ ኣብ ኣፍሪቃ ቁጸሮም። ስማዕ፣ ኣብ ኣፍሪቃ ዘለኻ ክትህብትም ክትብል ኣብ ክንደይ ሓሶት፣ ኣብ ክንደይ ጉቦ፣ ኣብ ክንደይ ገለመለ ወዲቃ፣ ወዲቃ እብለካ ኣለኹ። ትወድቕ ኣበይ? ቀዳማይ ጢሞቴዎስ ምዕራፍ 6። ቀዳማይ ጢሞቴዎስ ምዕራፍ 6 ከም በልካታ፣ ከም በልኪ የጠንቅቐካ ኣለኹ። ኣስተውዕል። እቶም ክህብትሙ ዝደልዩ ኢልዎም ማለት ኢልዎም፣ 6ይ ምዕራፍ ቁጽሪ 7 ኸረ ማለት ናብ ዓለም ሓንቲ ኣየምጻእናን፣ ሓንቲ እኳ ክንወስድ ኣይከኣልና፣ ቀለብናን ክዳንናን እንተለና ንሱ ይኣኽለና ኢልዎ ንጢሞቴዎስ። እቶም ክህብትሙ ዝደልዩ ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነት ጉድኣት እዮም ዝወድቁ ኢሉ። ጠስሚ ኣምፂኦም ቲቶ ገብርሉ፣ መዓር ኣምፂኦም ሽኮር ይገብርሉ፣ ጨው ኣምፂኦም ሓመድ ይገብርሉ፣ በርበረ ሰሪሖም፣ ጡብ ይሰርሑሉ፣ ይውስኹሉ እብለካ ኣለኹ። ዋይ እንጀራ ገይሮም ካልእ ውስኹ ጠፍእ። ስለዚ ኣስተውዕል እምበር ሰብ ስለምንታይ ይስሕት? ዘይስሕት ከመን እዩ? ኣብ እግዚኣብሔር ዝውከል፣ ንእግዚኣብሔር ቀዳማይ ዝሰርዕ፣ ካብ እግዚኣብሔር ዝደሊ ንሱ ኣይስሕትን እዩ። ዝወድሓንካ ዝወድሓንኪ እምበር ኣብቲ ዝሕመኩም ኢድኩም ኣንብሩ ክሕውየኩም እዩ ጎይታ። ስሙ በዓል ስልጣን እዩ፣ ሓይሊ ኣለዎ። እመን። ብሽም የሱስ ኣእዳውካ ኣንብር ኣብቲ ዝሕመካ፣ ኣእዳውካ ኣንብሪ በኢየሱስ ክርስቶስ ስም። ነዞም ሓሚሞም ዘለዉ ኣሕዋተይ፣ ኣቦይ፣ ኣደይ፣ ሓብተይ፣ ሓወይ፣ በኢየሱስ ስም ኣታ ሕማም ውዳቕ፣ ውዳቕ። ካብ ርእሱ ክሳዕ መንበስ፣ ካብ መንበስ ርእሱ ክሳዕ ከብዲ እግሩ ሓይሊ ኣምላኽ፣ ስም የሱስ፣ ስልጣን ወዲ ኣምላኽ ይሕለፍ ብኣኻ፣ ይሕለፍ። ሓይሊ ትንሳኤኡ ይሕለፍ በኢየሱስ ስም። ጎይታ ኢድካ ኣንብረሎም፣ ኢድካ ኣንብረላ። ኣብዚ ሕማ ዘበለ ሓው እግዚኣብሔር ይሕለፍ በኢየሱስ ስም። ሓይሊ ሕማም፣ ስልጣን ወዲ ኣምላኽ ውዳቕ፣ ውዳቕ በኢየሱስ ስም። ውዳቕ ካብ ሓብተይ፣ ውዳቕ በኢየሱስ ስም፣ ውዳእ ሸይጣን፣ ልቐቕ፣ በኢየሱስ ስም ልቐቕ፣ ብሽም የሱስ። ኣሜን። የሱስ፣ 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 የሱስ።